ባይ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኣነ ሓፂር ክነግረኩም ይደሊ። እንታይ እንተገበርካ ይሓይሽ? ፖሊስ ወረቐት እንድሕር ሰዲዶምልካ፣ እስኻ ብዝኾነ መገዲ ተኸሲስካ ከም ዘለኻ እንድሕር ሰሚዕኻ፣ ሰብ እንድሕር ከሲስካ ወይ ትካል፣ ብዘየገድስ መን ከም ዝኾነ፣ ሓደ ቀልጢፍካ ክትፈርሕ የብልካን። ኣገዳሲ እዩ። ርግእ ክትብል ኣለካ። ክሲ ማለት እሳቶም ክዕወቱ ማለት ኣይኮነን። እዚኣ ክትፈልጥዋ ኣለኩም። ኣብ ዓዲ ሕጊ ኢና ዘለና። ድሕሪኡ ግን ብጽፉፍ መገዲ ክትሕዞ ክትፍትን ኣለካ። ቀልጢፉ ክዕጸወልካ መታን። እቲአን ክትገብረን ዘለካ ኣገደስቲ ነጥቢ ክነግረኩም ክፍትን እየ። እቲአን ጌጋታት ብብዝሒ ዝሪአን ዘለኹ ኣነ ከዓ ክነግረኩም ክፍትን እየ። ሓደ፣ ቀልጢፍካ እቲ ወረቐት ምስ መጻካ ርግእ ኢልካ እቲ ጉዳይ ከመይ እዩ ነይሩ ናይ ብሓቂ ክትገልጾ ክትፍትን ኣለካ። ጸለመ እንድሕር ኮይኑ ብሕልፊ፣ ወላ ሓደ ዘፍርሕ የብልካን። ናይ ብሓቂ እንድሕር ገበን ጌርካ፣ ኦኬ፣ እሱ ኸማን ግን መፍትሒ ኣለዎ። ኣብኡ ከዓ ክትማኽር ትኽእል ኢኻ። ዝኾነ ይኹን፣ እቲ ኩነታት እንዲ ወሳኒ። እንድሕር ሓደ ሃሪምካ፣ እስኻ ኸማን ክትከላኸል ወሲልካ ኣለኻ ማለት እዩ። እስኻ እንድሕር ዘይጀምርካ ገበን ኣይኮነን። እስኻ ክትከላኸል ኢልካ ኢኻ ከምኡ ጌርካ ንኣብነት። ግን ብዙሕ ዓይነት ክሲ እንዲ ዘሎ፣ ብድብድቡ ክሕዛ ስለ ዝደሊ ግን እቲ ኣጋባብ ጥራይ ክነግረኩም ዝደሊ። በብሓደ ሕጂ እቲ ክሲ ክሓልፎ ይደልን እየ። እስኻ ናብ ካሪታስ ገሊኦም ይኸዱ። ካሪታስ ግን ኣብኡ ዘለዉ ሰባት ጀርመን ይኸኣሉ እምበር ናቶም ጽፉፍ እዩ ማለት ኣይኮነን ክንፈልጥ ዘለና። ማለት ስኒ ኣብ ዝኾነ ደረጃ ወይ እዚ ቤት ጽሕፈት ነናቱ ኣጸሓሕፍ ኣለዎ። ሕጂ ክትጽሕፍ ከለኻ ጽፉፍ ክኸውን ኣለዎ። ድማ ኸዓ ልክዕ እቲ ሰብ ከም ዘየለ ክትብል ኣለካ። ሕጂ እስኻ እንድሕር ንባዕልኻ ጀርመን ዘይትኽእል ኮንካ፣ ንኣብነት እዚ ናይ ኩሉ ዓዲ እንድዩ፣ ኣብ ኩሉ ዓዲ ዘለና እንድዩ ኣገዳሲ። እቲ ናይ እቲ ዓዲ ቋንቋ እንድሕር ዘይትኽእል ኮንካ፣ ብኢድካን እግርኻን እንድሕር ተረድኦም ኣለኻስ፣ ከመይ ገይሮም እዮም ጽፉፍ ክጽሕፉ ትጽበይ? እዚ ሕጂ ንባዕሉ ጌጋ ኣተሓሳስባ እዩ። እስኻ ስኒ ብንጹር ክተረድኦም ኣይትኽእልን ኢኻ። ብዘይ ብኡ ኸዓ ናይ ፖሊስ እንድሕር ኮይኑ ወረቓቕቲ ኩሉ ዲቴይል ክኸውን ኣለዎ። ምሽ ኣለኩም እቲ ንኣሽቱ ነገራት ከማን ኩሉ ክትገልጽ ኣለካ። ከም ሓደ ፊልም ክትሰርሖ ኣለካ። ብድብድቡ ይኮንካ እንትዛረብ። እዚ ኸዓ ካልእ ጌጋ ዝሪኦ ኣብ ኣሕዋትና እዩ። ብድብድቡ ጥራይ ይነግሩኻ። እቲ ሰብ ግን ምሳኻ ኣይነበርን። እቲ ቤት ፍርዲ ክሳብ ኣብኡ እንድሕር በጺሑ፣ ናብ ቤት ፍርዲ ይበጽሕ ማለት ኩሉ ግዜ ኣይኮነን። ባይ ዘ ወይ፣ እዚኣ ኸዓ ጌጋ ርድኢት ኣላትና። ከምዚ ቤት ፍርዲ ክንጽዋዕ ኢና። ኖ፣ ኖ፣ ኩሉ ግዜ ኣይትጽዋዕን ኢኻ። ከሎ ገና ኸማን ኣብቲ እንዳ ፖሊስ ክዕጸው ይኽእል እዩ እቲ ጉዳይ። እዚ ግን መኣስ ኢኻ ዝያዳ ትዕወተሉ? እቲ ወረቐት ዝሓቱኻ ዘለዉ ጽፉፍ እንድሕር መሊስካሎም። ኣብዚ ሕጂ ኣሕዋትና እንታይ እዮም ዝገብሩ? ናብ ካሪታስ ይኸዱ። ብድብድቡ ጥራይ ይነግሩ። ሓጺር ጥራይ ይዛረቡ። ዝያዳ ክትገልጽ ኣለካ። እዚ ክንፈልጦ ኣለና። እንድሕር ሞር ዲቴይልስ ኣለዎ፣ ዲቴይልስ ማለት ስኒ እቲ ፖሊስ ከዓ ዝያዳ ክርድኦ ይኽእል እዩ። ተረዲእኩምኒ? ከምዚ ብድብድቡ እንድሕር ኮይኑ ግን ብዙሕ ሕቶ ክተርፎ እዩ ንዕኡ። ሕቶ ክተርፎ የብሉን። እቲኣ ደብዳቤ ሓንሳብ ኣንቢብዋ ከመይ ነይሩ እቲ ጉዳይ ዝብል ኣሎ ምሽ ኣብቲ ሪፖርት። ልክዕ ክትነግሮም ኣለካ እቲ ሪፖርት። እንድሕር ፍርቂ ፍርቂ ኢልካዮም ግን መዓት ሕቶ እዩ ዘለዎም። ስለዚ ገና ነጻ ክትወጽእ ኣይትኽእልን ኢኻ። ሕቶ እንድሕር ኣሎ ገና ኣብ ሰንከልከል ኣለኻ ማለት እዩ። ሕቶ ከም ዘይተርፍ ክትገብር ኣለኻ። ኣብ ዝኾነ ማለት እዩ፣ ኣብ ዝኾነ ክሲ። ዳርጋ ኩሉ ወይ 100 ካብ 100 እንድሕር ዘይተመለሰ ከማን ዳርጋ ኩሉ ከም ዝምለስ ክትገብር ኣለካ። ከመይ ማለት እዩ ደኣኒ እዚ? እንታይ ደኣኒ እዩ ጽሒፉ እዚ? ቅድሚኡ ግን ከምዚ ኢሉ ክኸውን የብሉን። እዚ ኸዓ ክትምርምሮ ኣይትኽእልን ኢኻ። ካሪታስ እንድሕር ጽሒፎምልካ፣ እሳቶም ከ እንታይ እዮም ዝጽሕፉ ዘለዉ? እስኻ ብምንታይ ቋንቋ ኢኻ ክትምርምሮ? እስኻ ንባዕልኻ ስለ ተኸሲስካ ዘለኻ፣ ንዓኻ ተገዳስነት ክህልወካ ኣለዎ። ልክዕ 100 ካብ 100 ኮሬክት ልክዕ ክህሉ እቲ ክትብሎ ዝደለኻ ከም ዝጸሓፉ፣ ካልእ ጌጋ ወይ ብጌጋ ርድኢት ንጹር እስኻ ስለ ክትነግሮም ዘይከኣልካ ክጋገዩ የብሎምን። እዚኣ ኣገዳሲት ነጥቢ ሓደ። ከምኡ ከዓኒ ገሊኦም ሰባት ኖ፣ ኖ፣ ደሓን ኣብኡ ከይደ ቆጸራ ይሃቡኒ፣ ከም ገለ ገይረ ከረድኦም እየ ይብሉኻ። ባዕሎም ሽዑ የባላሽዎ እቲ ኬስ። እስኻ ትፈልጥ ዶ ነቲ ፖሊስ ኣብ ጎንኻ ድዩ ናይ ብሓቂ? ድማ ይርድኦ ድዩ እቲ ናትካ ቋንቋ ናይቲ ዓዲ? እቲ ማለት ስኒ፣ እንድሕር ጽቡቕ ዘይትዛረብ ኮንካ፣ ብኢድካን እግርኻን እንድሕር ኣረዲእኻ ይርድኦ ዶ ነቲ ፖሊስ? እዚ ሕጂ ሓደገኛ እዩ። ፐርከ እንድሕር ንዕኡ ዘይተረድኦ፣ ጌጋ ጽሒፍዎ፣ ወይ ቅጭ ኣምፂኻሉ ከማን ሳክት ዘይተገደሰሉ ሳክት ገለ ፅሒፉ፣ እስኻ ከዓ ኣብቲ ቃለ መጠየቅ ዝኾነ ጌጋ ተዛሪብካ ወይ ጌጋ ርድኢት ፈጢሩ እቲ ዘረባኻ፣ እዚ ከማን ጌጋ እዩ። ኣነ ኩሉ ግዜ ካብ ተርጓማይ ሒዝካ ትኸይድ እንዳ ፖሊስ ወይ ድማ ተርጓማይን ገለን ሒዝካ ናብ እንዳ ካሪታስ ትኸይድ፣ ሓደ ንባዕሉ ጽፉፍ ጀርመን ዝኽእል፣ ሓደ ብሓደ እቲ ናትካ ትግርኛ ጽፉፍ ክጽሕፎ ኣለዎ ባዕሉ። ብርከ ኩሉ ግዜ ብዙሓት ሰባት እንድሕር ተኣኪቦም፣ እቲ መልእኽትታት ከማን ካብ ሰብ ናብ ሰብ እንዳተቐየረ እዩ ዝኸይድ። ተረዲኹምኒ? ብርከ ገሊኡ ሰብ ኮንሰንትሬሽን የብሉን፣ ሸለልትነት ኣለዎ። ሶ ንዓኻ ናትካ ጉዳይ ስለ ዝኾነ መታን ብጽቡቕ ክትሕዞ እቲ ቋንቋ እንድሕር ጽቡቕ ዘይትኽእሎ ኮንካ፣ ጽቡቕ ትግርኛን ጀርመንን ዝኽእል ወይ ዝርድኦ ትግርኛ ብውሕዱ ጽቡቕ ክትረክብ ኣለካ። ጥዑይ ጀርመን ከዓኒ ናይ ቤት ጽሕፈት፣ ያ፣ ጽቡቕ ደረጃ ጀርመን ዝዛረብ። ሶ ጀርመን ክኢሉ ማለት ከምኡ ደብዳቤ ክጽሕፍ ይኽእል ማለት ኣይኮነን። ሶ እዚኣ ኸዓ ኣገዳሲት ይብላ። ገሊኦም ሰባት ከዓ ክላእ ደሓን ኣይከይድኒ ኣብቲ እንዳ ፖሊስ፣ ደሓን ቤት ፍርዲ ይጸውዑኒ ከዓ ዝብሉ ኣለዉ። እዚ ኸማን ኣጓኒፍኒ እዩ ኩሉ። ቤት ፍርዲ ክሳብ ዝጽውዑኻ እንድሕር ተጸቢኻ ዝገደደ ባዕልኻ ትጽውዕ ኣለኻ ማለት እዩ። ከምዚ ዝብለኩም ዘለኹ እንድሕር ጽፉፍ ኮይኑ እንድሕር እቲ ነገር ኣብ እንዳ ፖሊስ ከማን ክዕጾ ይኽእል እዩ። ንኣብነት ሓደ ሳክት ሃሪምኒ ኢሉ ሓስዩ ብዛዕባኻ ጸለመ እዩ እዚ። እቲኦም ፖሊስ ባዕሎም ክግምትዎ ይኽእሉ እዮም። ልክዕ እንድሕር ነጊርካዮም ከምዝን ከምዝን ነይሩ ኢልካ በቲ ጽሕፈት ክትእምኖም ትኽእል ኢኻ። እቲ ሓቂ እንድሕር ኮይኑ ማለት እየ፣ ሓሶት ክትእምኖም ዘይኮነስ ሓቂ ክትእምኖም ማለት እየ። ከምኡ ኸዓ ካልኦት ከዓ ዝብሉ፣ ካልኦት ከዓኒ፣ ካልእ ክላስ ከዓኒ፣ ብዙሓት ከዓ ካብቲኦም ዘጓነፉኒ ኣፍሪሕዎም እቲ ወረቐት ቀልጢፎም ጠበቓ ይሕዙ። ጠበቓ ዘየድልዮም፣ ጠበቓ ዘይሕግዞም፣ ክሕግዞም ዘይክእል ከማን፣ እሱ ንባዕሉ ጀርመን ጥራይ ዝዛረብ፣ እስኻ ትግርኛ ጥራይ ኢኻ ትዛረብ ንኣብነት፣ ወይ ናይ ዓዲ ቋንቋ፣ እሱ ጠበቓ እንታይ ክዓብሰልካ እዩ? እንድሕር ቀዳማይ ነገር ኣብ ክሲ ኢኻ ዘለኻ፣ ኣብ ቤት ፍርዲ በጻሕኻን። ስለዚ ስኒ እቲ መጀመርያ ናይ ግድን የድልየካ ማለት ኣይኮነን። ተረዲኹምኒ? ኦኬ፣ እቲ ክብደት እንድዩ ዝውስን ከማን እንታይ ዓይነት ክስታይ እዩ፣ ገበን እዩ። ግን መጀመርያ ብጽፉፍ ኣብቲ ናይ ፖሊስ እንድሕር ኣቕሪብካሎም፣ ደሓር ክትውስን ትኽእል ኢኻ። ናይ ብሓቂ ጠበቓ የድልየካ ድዩ? እኹል ግዜ ኸ ኣለካ ጥዑይ ጠበቓ ክትደሊ? መብዛሕትኡ ሰብ ግን ብፍርሒ፣ ምሒር ፍርሒ ናይቲኦም ዘጓንፉኒ ስቕ ኢሎም ሳክት እቲ ቀዳማይ ጠበቓ ይሕዙ። ከይመርመርዎ ጥዑይ ድዩ፣ ምስኦም ይኸይድ ድዩ፣ ናይ ብሓቂ ካብ ብልቡ ድዩ ዝሰርሓሎም? እዚ ኸማን ዓቢ ዓቢ ተራ እዩ ዝጻወት። ክሳብ ክንደይ ዝግደሰልካ እቲ ጠበቓ ንዓኻ ወይ ነቲ ናትካ ኬዝ ወይ ገንዘብ ጥራይ ዘገድሶ። ሶ ኣብ ከምኡ ከዓ እቲ ጠበቓ ብዙሕ ኣይሕግዘካን እዩ። እስኻ ትግርኛ ጥራይ እንድሕር ክተረድኦ ክኢልካ ናብ ናቱ ኦፊስ ኬድካ ግዜ ናትካ ጥራይ እዩ ዝበልዕ ወይ ግዜ ናቱ ኢኻ ትበልዕ ዘለኻ፣ ግን ገንዘብ ትኸፍሎ ከዓ ዝያዳ ናብ ላዕሊ ትሰቕሎ ኣለኻ። ብርኪ ኣይትረዳድኡን ኢኹም በየናይ ቋንቋ። ኣነ እሱ እዩ ዝገርመኒ። እሱ ስኒ እስኻ ጽቡቕ እንድሕር ኣረዲእኻዮ ጥራይ ክሕግዘካ ዝኽእል። መብዛሕትኦም ጠበቓታት ግን ከም ገለ እቲ ዝርድኦም ይጽሕፍዎ፣ ግን እኹል ኣይኮነን። ንዓኻ ናይ ብሓቂ ካብቲ ጉዳይ ከውጻካ እንድሕር ኮይኑ እቲ ጠበቓ ኸማን ክርድኣካ ኣለዎ። ስለዚ እቲ ኣቐዳመይቲ ናይ ፖሊስ ምስ ጠበቓ ኣይኮንካን ትጽሕፋ በሃሊት እየ ኣነ። ብዝያዳ ኣብ ኖርማል ገበን፣ እዚ ናይ መዓልታዊ ዝፍጸም ብሕልፊ እንድሕር ኮይኑ፣ እቲ ከቢድ ገበን እንድሕር ኮይኑ፣ ጠበቓ ጨሪሽካ ትወስድ ከማን ኣይብለካን እየ። እንድሕር ብሕልፊ እስኻ ከዓኒ ናትካ በደለኛ ኮይንካ፣ ገበን ንባዕልኻ ጌርካ፣ እቲ ገበን ይቀያየር እንድዩ። ኦፍ ኮርስ ጠበቓ የድልየካ እዩ። ኣብኡ ኸማን ግን ግዜ ወሲድካ ጥዑይ ጠበቓ ክትደሊ ኣለካ። ናብቲ ጠበቓ ግን በይንኻ ክትከይድ የብልካን። ኣብ መንጎኻን ኣብ መንጎ እቲ ጠበቓን ሓደ ሰብ የድልየካ እዩ፣ ብጽፉፍ ኮሚኒኬሽን ኣብ መንጎ ክልቴኹም ዘመሓላልፍ። ኣብ ከቢድ ገበን ከዓ ዝያዳ ኣገዳሲ እዩ። ኩሉ ግዜ ጠበቓ የድልየካን ማለት ከዓ ኣይኮነን፣ ከም ዝብለኩም ዘለኹ። ኣብቲ ኖርማል ገበን ግን ከምዚ ብዙሓት ዝጽሕፉለይ፣ ሓንሳ ሓንሳ ናቶም በደል ዘይኮነ ዝኽሰሱ፣ ብሒር ጽልኢ ድዩ ወይ ገሊኦም፣ I don't know፣ ብዓይነቱ እዩ ዘሎ፣ ድሓን እዝን እዝን ከይበልኩ፣ እሳቶም ሓቂ ሓይሽ ብቐሊሉ ክወጽእ ይኽእሉ እዮም። ኣነ ንባዕለይ ክንደይ ሻብ ተዓዊተ ኣለኹ ብከምኡ ማለት እዩ። እቲ መጀመርያ ጽሒፍካሎም ብኡ ዝዕጾ፣ ብርከቲ ሰብ ከም ዝሕሱ ዘሎ እቲ ሓደ ክርድኦም ይኽእል እዩ። ኣሎራ እሱ ከዓኒ ወላ ሓደ ምስክር የብሉን። ወላ ሓደ ክልቴኹም ምስክር እንድሕር ዘይብልኩም Aussage gegen Aussage ይበሃል። እሱ ዝብል ካልእ፣ እስኻ ትብል ካልእ፣ ምስክር ከዓ ክልቴኹም የብልኩም። ኣሎራ እንታይ እዮም እሞ ክፈርዱ? ንመን እዮም ክፈርዱ? ብምንታይ መለኪዖም ክፈርዱ? ወላ ሓደ ምስክር ካብ ኩሉ እንድሕር ዘየለ፣ ካብ ኩሉ ከዓ እንድሕር ናይ ሓሶት ከዓ ኮይኑስ ከምኡ እዩ መብዛሕትኡ ግዜ። ሕጂ ንዓይ ኣገዳሲ እንታይ እዩ? ንዓኹም፣ እስኻትኩም ካብ መጀመርያ ኣጽፊፍኩም ክትሕዝዎ እቲ ጉዳይ ናብ ካልእ ከይወሰደኩም ከሎ፣ እቲ ዝሓሰረ መገዲ ከዓ ዝበለጸ መገዲ ይኮንን። ከምዚ ኣስተብሂልኩም ኣብዚ ኩለን ዝበልኩኹም እቲ ሓደ ወላ ሓደ ይገብርኒ ክሳብ ናብ ጠበቓ ዝበጽሕ፣ ድሓን ናብ ቤት ፍርዲ ምስ በጽሐ እየ ጠበቓ ዝደሊ። ጌጋ። እቲ ሓደ ከዓ ተብተቢሉ ጠበቓ ይሕዝ ዘየድልዮ ወይ ድማ ክረዳዳእ ዘይክእል ጠበቓ። ጠበቓ ሒዙ ግን ካልእ ኣብ መንጎ ከዓ ትግርኛ ዝዛረብን ጀርመን ዝዛረብን ኣይሕዙን እዮም። ጌጋ። ገሊኦም ከዓ ከምዚ ዝበልኩኹም ባዕለይ ቃለ መጠየቅ ክገብር እየ። ቋንቋ ዘይክእሉ ከለውስ ጽቡቕስ ድሓን ደይሓጺር እዩ ገለ ኢልካ። ናይን ከምኡ ዝበሃል ነገር የለን። ባዕልኻ ኢኻ ኣብ ጠንቂ ትኣቱ ሽዑ። ብሰንኪ ዘይምርድዳእ ሽዑ እቲ ነገር እንዳነውሐ ክመጽእ ይኽእል እዩ። ጽፍፍቲ እንድሕር ጽሒፍካሎም ግን ካብ መጀመርያ ነብስኻ ክትረድእ ብቐሊሉ ትኽእል ኢኻ። ብሓጺር መገዲ ከዓ እቲ ጉዳይ ኣይነውሕን እዩ። ብርከ ቤት ፍርዲ እንድሕር ኮይኑ መሊሱ እዩ ዝነውሕ ከዓ፣ by the way፣ እንድሕር ክሳብ ቤት ፍርዲ ዝበጽሕ ኮይኑ። እቲኣ ዝጸፈፈት መገዲ እንታይ እያ? ካብ መጀመርያ ሓደ ሰብ ክትረክብ ናይ ብሓቂ ጽፉፍ ጀርመን ዝዛረብ፣ ቁሩብ ርድኢት ናይ ሕጊ ዘለዎ ከዓ፣ ጠበቓ ክኸውን ናይ ግድን ማለት ዘይኮነስ፣ ግን እኹል ርድኢት ዘለዎ። እሱ ከዓ ይጽሕፈልካ፣ እስኻ ከዓ ንዕኡ ትኸፍሎ። ብኣኣ ሽዑ ትሪኦ ካብ ክንደይ ናብ ቤት ፍርዲ ይወስዱኻ ድዮም ኣይወስዱኻን፣ ወይ ባዕሉ ክዕጸው ይኽእል ድዩ? ከምኡ ምስ በልኩ ኣነ እቲ ካልእ ጌጋታት ስኒ ካብ መጀመርያ እንተዘይገበርናዮ ይሓይሽ። ኣነ ከምዚ ዝሪኦ ዘለኹ ብሰንኪ እዚአን ጌጋታት ኣብ ዘይዕዳና ንኣቱ መሊስና፣ ንዘይሕግዘና ከዓ ጠበቓ ከዓ እቲ ስኻ እንድሕር ጽቡቕ ኣረዲእኻዮ ጥራይ ክሕግዘካ ዝኽእል። እንድሕር ክተረድኦ ዘይከኣልካ ገንዘቡ ጥራይ ዝእክብ። እዚ ከዓ ክንፈልጥ ኣለና። ገሊኦም ጠበቓታት ከማን ይብሉኻ እዮም፣ ኣብ ከምዚ ደረጃስ ኣየድልየካን እዩ ገና ጠበቓ እዮም ዝብሉኻ። እቲኦም ቅኑዓት፣ እቲኦም ዘይቅኑዓት ከዓ ሕራይ ክንዲ ዝኽፈል እሞኒ፣ ካብ መጀመርያ ክፈል ይብሉኻ። ከምዚ እንታይ ዕርቡ እንድዩ ዝበሃል፣ እቲ መጀመርያ ትኸፍሎ። እቲ ኬስ ግን ከይሓዝዎ ከማን፣ ከይተንከፍዎ እቲ ኬስ። እዚ ከዓ ጌጋ እዩ። ኦልሬዲ ኣብ ከምኡ ነቲ ጠበቓ ከማን ክተስተብህለሉ ትኽእል ኢኻ። እቲ ቅኑዕ ኣየድልየካን እዩ መጀመርያ እዩ ዝብለካ፣ ወይ ተርጓማይ ሒዝካ ምጻእ እዩ ዝብለካ። ስለዚ እንዳ ፖሊስ ምኽያድ በይንኻ ብኢድካን እግርኻን ከተረድኦም ጌጋ እዩ። እንዳ ፖሊስ ኬድካ ምስ ተርጓማይ ብኢድካን፣ ኦኬ፣ እቲ ተርጓማይ ከተርጉመልካ እንድዩ፣ ኣብኡ ብዙሕ ኢድካን እግርኻን ኣየድልየካን እዩ፣ ሶሪ። ግን እሱ ከማን ጌጋ እየ ዝብሎ። ብርከ ብጽሑፍ ጽሑፍ እዩ። እቲ ጽሑፍ ክትሰድዎ ከለኹም ከዓ ዝበለጸ ኢሜይል ኩሉ ግዜ ኣሎ። መብዛሕትኡ ግዜ ኣብቲ ላዕሊ ብኢሜይል ትሰድሎም። ኩሉ ስካን ጌርኩም ኣብ ዝኾነ ቤት ጽሕፈት፣ ብርከ ኣብ ከምዚ ኬስስ ከማን ሰሚዐ ኣለኹ፣ ኣይበጽሓናን፣ ኣይረኣናዮን፣ ሽዑ እስኻ መቕጻዕቲ ይመጻካ ወይ እቲ ጉዳይ ይገድድ እያ። ኣሎራ እስኻ ብኢሜይል ትሰደሎም፣ ስካን ጌርካ፣ ስካን ምስ ገበርካሎም ከዓኒ መሊስካ እቲ ኦሪጂናል ኮፒ ጌርካ ትሰደሎም። ኣብ ዝኾነ ጉዳይ ከዓኒ እዚኣ ከማን ካልእ ጌጋ ብብዝሒ ዝሪኣ ዘለኹ፣ እቲ ዝሰደድዎ ስኒ ዘይብሎም፣ እቲ ዝበልዎ ዘይብሎም ኣብ ኢዶም። ኩል ብምሉኡ ሰዲዶሞ። ደሓር ከ እንታይ ኢልካ ደኣ እንድዒ ኣይዝክሮን እየ። እንታይ ኢልካ ኢኻ ክትጅምር? ምለሱልና እቲ ዝበልክዎ ክትብሎም ኣይትኽእልን ኢኻ። ኣይትኽእልን ኢኻ ከምኣ ኸዓ። ብርካ ሓቂ እንድሕር ኮይኑ ክትፈልጦ ኢኻ። ግን ሓቂ ኢኻ ተዛሪብካ፣ ግን ኣይትዝክሮን ከዓኒ። ሶ፣ ስለ ሳምታይምስ ሓንሳ ሓንሳ ነዊሕ ድሕሪ 6 ወርሒ ድሕሪ ዓመት ይምለሱኻ። እስኻ ግን እንታይ ከም ዝጸሓፍካ ከማን ኣይትዝክሮን። ሓደ ፋይል ክትከፍት ኣለካ ኣብ ገዛኻ፣ ኣብ ሓደ ክተቕምጦ ክትፍትን ኣለካ። መታን ጽባሕ ንኮ ንዓኻ ሽዑ ሰሓቦ ጉተቶ ከይመጻካ፣ እቲ ዝኾነ ወረቐት ናብ ቤት ፍርዲ ወይ ቤት ጽሕፈት ወይ ናብ ዝኾነ ኩንትራት ዝፈረምካ ኩሉ ግዜ ብገዛ ናትካ ከማን ክህልወካ ኣለዎ። ብምሉኡ እቲ ኩንትራት ንዕኦም ጥራይ ክትህቦም የብልካን። ኣብ ካልእ ቦታ እንድሕር ኩንትራት ፈሪምካ ንዓይ ኮፒ ሃቡኒ ኢኻ ትብሎም። ባዕሎም ኮፒ ክህቡኻ ኣለዎም ብሕጊ ከይሓተትካዮም ከማን። ተረዲኹምኒ? እዚአን ሕጂ ኖርማል እንድዩ ብዛ ዓዲ ዝኹሉ ግን ኣብ ብዙሓት ኣሕዋትና በቃ ኣይግበርን እዩ። ኣነ ይገርመኒ። ሶ ስለዚ ብኸምኡ መሊሰ ቪድዮ ይሰርሕ ኣለኹ። ብሰንኪ እዚአን ነጥብታት ከዓ ጌጋታት ይፍፀም። መሊሱ ሽዑ እቲ ሰብ ኣብ ዘይጠንቁ ይኣቱ፣ ኣብ ጭንቀት ከዓኒ ምሽ ኣለኩም ኩሉ ስትረስ ይገብረልካ። ገንዘብካ ተጥፍእ፣ ግዜኻ ተጥፍእ፣ ኤነርጂ ተጥፍእ። ኣድላይ ኣይኮነን። በዓል ኦኬ፣ ካብ መጀመርያስ ብፅፉፍ ክትሕዘሉ ግዜ ክትህቦ ሕሸካ፣ ካብ ተብተብ ኢልካ ፋሕ ዝብለልካ ሽዑ ድሓር። ኣብ ቤት ፍርዲ ከዓኒ እንድሕር ፀዊዖምኻ ብሰዓትካ ክትከይድ ኣለካ። ኣብ ፖሊስ ከዓ ከምኡ እንድሕር ዘይከድካ ከዓ ወይ ክትከይድ ዘይከኣልካ ከዓ ብእዋኑ ክትነግሮም ኣለካ። ዓብዪ ብቑዕ ምኽንያት እዩ ግን ዘድልየካ። ሱቕ ኢልካ ኣይጥዕመንን እዩ ክትብል ከዓ ኣይትኽእልን ኢኻ። ካብ ስራሕካ ክተበኩር ኣለካ እዩ ዝበሃል። ዓቢ ምኽንያት ከዓ እንታይ እዩ? በቃ ሆስፒታል ኣለኻ፣ ክትንቀሳቐስ ኣይትኽእልን ኢኻ። እሱኢታት እዩ ዓቢ ምኽንያት። ንኣብነት ካልእ ዓቢ ምኽንያት ብዙሕ የለን። ተረዲኹምኒ? በርከስኖ እንድሕር ኣብ ከምኡ ዘየኽበርካዮ ከዓ መሊሶም እቲ ነገር የካብድዎ እዮም። ገለ ዝሕባእ ኣለዎ ዶ ገለ፣ ተረዲኹምኒ? እንዳ ፖሊስ እንዳፀውዑኻ ኖኖ ሸለል ኢልካ ከምዚ ገለ ከምኡ ስለ ኬስ ዝፈልጥ እየ ዝብለኩም ዘለኹ። ወይ ፍርሓት ድዩ ከምኡ ዝገብሮም? I don't know። ድሓን ፅሒፎምለይ ኣለዉ፣ ግን ድሓን ቤት ፍርዲ ምስ ፀውዑኒ እየ ዝኸይድ። ዝገደደ ኣብ ቤት ፍርዲ ወይ እንዳ ፖሊስ ወይ እንዳ ቤት ፅሕፈት ከዓ ኸይድ ካብ ዝኾነ፣ እዚኣ ኸማን ዓቢ ጌጋ ኣብ ብዙሓት ኣሕዋትና ዝሪኦ፣ ኣብዚ ዓዲ ዓይኖም ክትሪኦም ኣለካ። ኣብ ዓድና ድፍረት እዩ ዓይኒ ሰብ እንድሕር ርኢኻ፣ ዓይኒ ሰብ እንድሕር ጠሚትካ። ኣብዚ ዓዲ ግን ከምዚ ኣይትእመን ኢኻ እዩ ዝመስሎም፣ ወይ ዝሕባእ ኣለካ፣ ብነብስኻ ኣይትተኣማመን ኢኻ፣ ገለ ትሕስው ኣለኻ እዩ ዝመስሎም። ናብ ካልእ እንዳጠመትካ እንድሕር ተዛሪብካዮም ወይ ድንን ድንን እንዳበልካ ዓይኖም ኖርማል ከምዚ ኣትሪርካ ዘይኮነስ ኖርማል ምሽ ኣለኩም ከምዚ ምስ ዓርክኻ ትዛረብ ዓይኖም ክትጥምቶም ኣለካ። እዚ ከዓ እንድሕር ዘይትኽእሎ ኮንካ ዓቕልኻ ዘፅበልካ ኮይኑ ሳምታይምስ እቲ ሰብ እንድሕር ዘይለመዶ እቲ ኣተዓባብያ እንድዩ ከምኡ ከዓኒ፣ ኖርማል ከምዚ ፍሬንድሊ ምሽ ኣለኩም ከምዚ ኣትሪርካ ኣይኮንካ እንትሪኦ ያ፣ ከምዚ ምቕሉል ኮንካ ኢኻ ትጥምቶም። ዓይንኻ ከዓ ኣብ ዓይኖም ውሽጢ ዘይኮነስ ኣብ ገጾም ክትሪኦም ኣለካ። ኣብ ከምዚ ውሽጢ ዓይኖም ከዓ ዘይኮነ ክትሪኦም ዘለካ። ሶሪ፣ ስለምንታይ ከምዚ ከዓ ዝብለኩም ዘለኹ? በርኪ ኩሉ ስለ ዝረኣኹ። ንገሊኡ ሰብ ከምኡ እንድሕር ኢልካዮም ከዓ መሊሶም ዝያዳ ናብ ውሽጢ ዓይኖም ይጥምቱ። እዚ ኸማን ጌጋ እዩ። ኣዞ ሶሪ፣ ባዲ ላንጉጅ ዝበሃል ኣሎ። ኣብዚ ኸማን ብዙሕ ስለ ዘንብቡ ከምዚ ከም ዘፍርሖም ክትሪኦም የብልካ፣ ናብ ውሽጢ ዓይኖም ኖርማል ማለት እየ። ተረዲኹምኒ? ሶሪ፣ ስለ ኩሉ ዝረኣኽዎ ከዓ ንሰብ ክእርሞ ከለኹ ኣብ ገሊኡ ሰብ ስለ ማራ ዘብዝሖ እቲ ዓይን ውሽጢ ምርኣይ ብኸምኡ ከምዚ መሊሰ ይደጋግሞ ኣለኹ። ሶሪ እያ፣ ሰሓቅ ከማን መፂኒ ፕርክ ኣስሒቕኒ ብቲ ግዜ እቲ። ኤኒወይ፣ ሶ እዚ ኣገዳሲ ይብሎ። ኤንድ ካልእ ከዓኒ እንድሕር ንኣብነት ኬድካ ናብቲ ቆፀራኻ፣ እቲ ቆፀራኻ ሎሚ ተደምሲሱ እዩ እንድሕር ኢሎምኻ፣ ኦኬ፣ ኣብዚኣ ፀሓፉለይ ከም ዝተደምሰሰ ኢልካ ከዓኒ ወረቐትካ ሒዝካ ትኸይድ። ቤት ፍርዲ ከምኡ ከምኡታት ፀገም ኣሎ። እቲ ሰብ ሽዑ ናትና ኸ፣ ኦኬ፣ ሕራይ ኢሉ ካልእ ሰብ እዩ ግን ከምኡ ኢልዎ። ምናልባት ንካልእ ሰብ፣ I don't know፣ ከምኡታት ናይ ብሓቂ ዝተፈፀመ ኣሎ። ሽዑ መሊሱ ደብዳቤ ይመፆም። እስኻ ኣብ ቆፀራኻ ኣይመፃኻን። ለካ እቲ ሰብ ከይዱ ነይሩ፣ ግን ቆፀራኻ ተደምሲሱ ኢሎሞ። እሱ ከዓ ሕራይ ኢሉ ከይዱ። ደብዳቤ ክንሰደልካ ኢና። ድሓር ግን ከዓ ከምዚ ያ ተጋጊኻ ዓይነት መፂዎም ደብዳቤ መሊሱ። ለካስ እሱ ከይዱ ነይሩ እዩ ናይ ብሓቂ። ተረዲኹምኒ? ኤንድ ኣብዚኣ ከዓኒ ሓቂ ሓይሽ ሕጂ ብምንታይ ድየ እዚኣ ቪድዮ ሰሪሐ? ኣብዚ ሎሚ ቅነ ብዙሕ ከምኡ ሕቶታት ስለ ዝመፃኒ ብዝተፈላለየ ምኽንያታት፣ ሓንቲ ኬስ ከዓ ወዲእናያ፣ ብዝብድቡ ግን ክብለኩም ጥራይ። እሳ ሕጂ ኣነ ንኣብነት ንዓይ እንድሕር ሓቲትኩምኒ፣ ከምዚ ባ ሓግዝኒ እንድሕር ኢልኩምኒ፣ ሓግዝኒ እኳ ብሓገዝ ክኸውን ኣይክእልን እዩ። ኣብ ዩቲዩብ እንዳሰራሕኩ ናይ ሙሉእ ጀርመን ዘለና ኤርትራውያን ኣብ ፖሊስ ዝተፀውዑ ባዕልኹም ክትግምትዎ ትኽእሉ ኢኹም፣ ውሑዳት ከ ኣይኮናን። ግን እሱ ሞ ስርሕለይ እንድሕር ኢልካኒ ክሰርሐልካ ክእል እየ። ግን እቲ ፀገም ሓቂ ክብለኩም ብጣዕሚ መብዛሕትኡ ግዜ ዝያዳ ግዜ እዩ ዝውድእ። ብሕልፊ ኣባና ሰሓቦ ጉተቶ ኢና ንሕድሕድካ ኸማን። እዚኣ ከዓኒ ዓብ ፀገም እያ ንዓይ። ከምዚ ክግምቶ ይክእልኒ እየ ክንደይ ግዜ ይወስደለይ። ግን ግምት ኣለኒ እንዶ። ሕጂ ንኣብነት እዚኣ ኬስ ዝበልክዋ ኣፀቢቑ ሓደ ein Viertel፣ ኣዞ ከባቢ 4 ሰዓት ክሳብ ሕጂ ኣጥፍየ ኣለኹ ኣብዚኣ ኬስ ጥራይ። ግን ኣነ ቀልጢፈ ዝውድኦ መሲልኒ። እስከ 45 ደቂቕ ዶ ገለ መሲልኒ። እንተ ረኣኻስ በቃ እዚ ሕጂ ብጣዕሚ ከቢድ እዩ። ስለምንታይ ግን እንታይ እዩ ከዓ ዘካብዶ? እቲ ኮሚኒኬሽን ኣብ መንጎና። ብጣዕሚ መሊስና ኢና ነነዋውሖ። ሓደ እስኻትኩም ኣይርድኣኩምን እዩ መብዛሕትኡ ግዜ፣ ይቕሬታ እዚ ብጌጋ ከይትርድኡኒ፣ ብምሉእ ክብረት እቲ ህዝብና ወይ እቲ ሰብ መብዛሕትኡ ግዜ ከምዚ ብዙሕ ከምኡ ተመክሮ ዘይብሉ ሓደ ነገር ዘይርድኦ ኣሎ። ኣየናይ ነጥቢ እዩ ኣገዳሲ ንዓይ ክጽሕፈሎም? ኩሉ ይነግሩኻ፣ ብዙሕ ካልእ ይነግሩኻ። እቲ ቀንዲ ነጥቢ ግን ከም ገለ ምስ ሓተትካዮም ድዩ ገለ እዩ ዝመጽእ። ብዙሕ ክትሓቶም ኣለካ። ስለምንታይ እዮም ግን ስለቲ እንድዒ፣ I don't know why፣ ተመክሮ ስለ ዘየለ ይመስለኒ ንዓይ ከምኡ ዝርድኣኒ። ደሓን ደሓን ከምዚ ከምዚ ጸሓፍሎም ከኣ ይብሉኻ። ደሓን ደሓን ከምዚ ከምዚ፣ ናይ ደሓን ደሓን ዝበሃል የለን። ልክዕ ከም ሓደ ፊልም ክትሰርሖ ኣለካ። ኣነ ኣብቲኣ ግዜ እቲኣ በዚኣ መጽየ፣ በዚኣ ጽርግያ፣ ኣብ ከምዚ ጎደና ቁጽሪ ክንድዚ ገዛ ኣብኡ እየ ርእየዮ። ሽዑ ሃሪምኒ ሃንደበት፣ እሱ ኸኣ በዚ ሸነኽ መጺኡ። ልክዕ ከም ሓደ ፊልም፣ ከምዚ ፊልም ከይተሰርሐስ በቲ ጽሕፈት ጥራይ። ሱቕ ኢልካ ኣብ ጎደና ሃሪምኒ ይብለካ ጥራይ ንኣብነት። ከምኡ ግን ኣይሰርሕን እዩ። ልክዕ ኣበየናይ ከባቢ እዩ፣ ዕለት ክንደይ ነይሩ፣ ምሽ ኣለኩም። ሶ ሕጂ ኣብ ከምኡ ደሓን ደሓን ከምዚ ጸሓፍዮ ይብሉኻ። ከምኡ ግን ኣይከውን እዩ። ስለዚ ኣነ ሞር ክሓተኩም ኣለኒ። ክሓተካ ከለኹ ኸኣ ብቴሌፎን ኣይኮንኩን። መብዛሕትኡ ግዜ ኣነ እንታይ እየ ዝመርጽ፣ ንዓይ ውሕስና ክህልወኒ ናይ ግድን ቮይስ ሜሴጅ ክትሰደለይ ኣለካ። ቮይስ ሜሴጅ ክሰምዖ መታን፣ ሰሚዐ ኸኣ ከም ድላይ ክደጋግሞ። ብርከ ኣብ ኮሚኒኬሽን እንታይ ኣሎ ኩሉ ግዜ፣ እስኻ፣ ኣነ እዚኣ ቪድዮ ምሽ ይሰርሓ ኣለኹ፣ ካብዚኣ ቪድዮ ኣጥፍኣያ እሞ ክንደይ መልእኽቲ ሒዝካ ኣለኻ ኢልካ ጽሓፎ። 10 ካብ ሚእቲ ጥራይ ኣብ ሓንጎልካ ዝተርፍ። ሜይቢ 20 ካብ ሚእቲ፣ ሜይቢ 15 ካብ ሚእቲ፣ ናይ ገሊኦም ከኣ 60 ካብ ሚእቲ። ግን 100 ካብ ሚእቲ ኣይኮነን። ስለምንታይ? እቲ ንሰምዖ ቀልጢፍና ኣብ ሓንጎልና ኣይንሕዞን ኢና። ስለዚ ኣብ ከምዚ ከኣ ክትጥንቀቕ ስለ ዘለካ፣ ኣነ ከማን ከይጋገ ንዓኻ እንዳሰማዕኹኻ ወይ ብጌጋ ከይርድኣኒ ወይ እቲ ትግርኛ ናትካ ምናልባት ይኸብደኒ፣ ወትኤቨር፣ ወይ ቃላት ይሓልፎ፣ ግን ክሰምዓካ ከለኹ መጀመርያ ግዜ፣ ስለዚ ኣብ ቮይስ እንድሕር ሓዲግካለይ፣ ኣነ ሽዑ ኤግዛክትሊ ክደጋግሞ ይኽእል እየ ከም ድላየ። ሽዑ ብጀርመን ከተርጉሞ ንዓይ ይቐለለይ ካብ ኖ፣ ኖ፣ ክድውለልካ ሕሸኒ። ብዙሓት ሰባት ሕጂ ናይ ግድን ክድውለልካ ጥራይ ይደልዩ። እቲ ምድዋል ከኣ ካልእ ኣርእስቲ ከኣ ንትውስኸሉ ኢኻ። እሱ ከማን ኣሎ፣ ኣብ ሓደ ኣርእስቲ ኣይንተርፍን ኢና። ኣብቲ ኣብ ቮይስ ግን እቲአን ዝሓተትኩኻ ጥራይ ከም ትሓተለይ ንገብር። እቲ ግዜ ከኣ ሽዑ ሞር ግዜ ይውድኣለይ ነቲ ሓደ ስራሕ። እንድሕር ጽፉፍ ጌርካዮ ካብ መጀመርያ ግን፣ ካብ መጀመርያ ከኣ እስኻ ኮፍ ኢልካ እስከ እንታይ እንታይ ክብላ ኢልካ ከማን ሊስታ ክትገብር ኣለካ። ሕጂ ናይ ብዙሓት ሰባት እቲ ንዓይ ከምኡ ምስ ከምኡ ዝስራሕኩሎም ጸገም እንታይ እዩ? ሓደ ይደጋግሙ። እቲ ቀደም ሚኡ ዝበልዎ ይደጋግምዎ፣ ወይ ድማ እንዳሰርሑ ከለዉ ካልእ እንዳዘወሩ ድዮም፣ ወትኤቨር፣ ካልእ ጋዕገልጠም እንዳሰርሑ ወይ ምሻለኩም ትሰምዖ ኣለኻ ኣብቲ ቮይስ ከማን እቲ ነገር ይነግሩኻ። ሕጂ እዚ ክኸውን ኣይክእልን እዩ። ኮፍ ኢልካ ሊስታ ትገብር፣ እንታይ እየ ክብላ ዝደሊ። ሽዑ እቲ ቮይስ መዓት ይሰዱልካ። ኣነ ግን ክሰምዖ ሕጂ ሽዑ ከቢድ እዩ፣ ተረዲእኩምኒ? ሽዑ መሊሰ 10 ግዜ ክሰምዖ ኣለኒ። ኣየናዩ ኣገዳሲ፣ ኣየናዩ ዘየገዳሲ መሊሰ ክፍትሾ ኣለኒ። ሓንሳብ ጽፉፍ እንድሕር ሰዲድካለይ ግን ኣነ ኸኣ ኣብ ሓደ ግዜ ክውድኦ ይኽእል፣ ኣብ ሓደ ግዜ ክጽሕፎ ይኽእል። ምሳኻ እንድሕር ተደዋዊለ ግን ኩሉ ክሕዞ ኣይክእልን እየ። ሽዑ ክጽሕፍ ኣለኒ ወይ ጌጋ ይፈጥር ይኸውን። ደሓር ጽባሕ ንግሆ እንድሕር ጌጋ ተፈጺሙ፣ ኣነ ግን ኣብ ቴሌፎን ከምዚ ኢለኪ ክትብለኒ ኣይደልን እየ። ተረዲኹምኒ? ብሓጺሩ ከምዚኢታት ጉዳይ፣ ከምዚ ሕጂ ዝግምቶ ዘለኹ መብዛሕትኡ ግዜ ነዊሕ ግዜ እዩ ዘድልየልካ፣ ዝወስደልካ። 4 ሰዓት ምግናን ኣይኮነን። እቲ ቀሊል ኬስ ከማን፣ ተረዲኹምኒ? ሶ እቲ ሰብ ከኣ ክርድኦ ኣለዎ። ከምዚ እቲ ሰብና ግን እንታይ ዝመስሎ? እንታይ ኣለዎ ክነግራ እሞኒ ቀልጢፍኪ ዘይትጽሕፍለይ እንታይ ኣለዎ ድዩ? ኣብኡ ከለኺ እንዶ ጸሓፍዮ ሕጂ ይብሉኻ ገሊኦም። ናይ ከምኡ ኣይሰርሕን እዩ፣ ኣይሰርሕን እዩ። ደሓር እስኻ ሓገዝ ኣይኮነን ንዓኻ ሳክት እንድሕር ጽሒፍዮ። ክሓስብ ኣለኒ፣ እንታይ እዩ እቲ ጉዳይ? ከመይ ጌርካ ኸኒ ንዕኦም ክትረትዖም ትኽእል? ተረዲኹምኒ? ደሓን እዚኣ ሓፍትና ኣላ እንዶ ሕጂ ኣጋጣሚ ከምኡ ዝስራሕኩላ ወይ ገዛ ኣሕዋትና ንበሎም ደሓን፣ እሳ ፍቓደኛ እንድሕር ኮይና ከምጻልኩም እየ ኣነ ዝጸሓፍኩላ። እንድሕር ፍቓደኛ ኮይና ብዘይ እቲ ሽም ገለመለ ኦፍ ኮርስ መታን ክትግምቱ ክትርእይዎ ኢኹም ከኣ ክንደይ ግዜ ከም ዝወሰደለይ ነዊሕ እቲ ደብዳቤ ንባዕሉ እቲ ከመይ ገይረ እየ ከዓኒ እዚ ጌጋ ምዃኑ ወይ ካብኦም ዝነጽጎ ዘለኹ ኣብኡ ኩሉ ገሊጸዮ ኣለኹ። ብጀርመን ማለት እዩ። ንሳቶም ብትግርኛ ነጊሮምኒ ብዘይ ጠበቓ። ደሓር ገና እቲ ክሲ እንድሕር ቀጺሉ ጠበቓ ክሕዙ ይኽእሉ እዮም። ኣብዚ እዋን እዚ ግን ኣየድልዮምን እዩ ኢለዮም ማለት እዩ። ብዝከኣል መጠን፣ ኣብ ገሊኡ እዚኢታት ከዓ ክግምቶ ይኽእል እየ። ገሊኡ ኬስስ ኣሎ። ሕጂ ንኣብነት ናይ ሰበይተይ ናይ ጥርናፈ ስድራ ቤት ገለ መለጥ እንድሕር ኢልኩምኒ፣ ኦፍ ኮርስ ወረቐት ክጽሕፈልካ ክእል እየ። ግን፣ ኣብኡ ከማን ጠበቓ ገለ ብዙሕ ክስታይ ኣይሕግዘካን እዩ። ክጽሕፈልካ ክእል እየ። ግን ይሕግዘካ ድዩ ናይ ብሓቂ? ኣብ ከምኡ ክሕግዘካ እዩ ክብል ኣይክእልኒ። ኣብዚኦም ናይዚኦም ገዛ ሕጂ ንኣብነት ግን ክሕግዞም ይመስለኒ ንዓይ። ከብቲ ናተይ ግምት፣ ተስፋ ይገብር ከዓ ኩላትና ጸሎት ንግበረሎም፣ ቀልጢፎም ካብቲ ጉዳይ ክእለዩ፣ ክወፁ ካብቲ ጉዳይ። በቃ ተስፋ ይገብር ጽቡቕ ክስታይ ክኸደሎም ማለት እዩ። And፣ ኣብ ከምኡ ሕጂ ከምዚ ዝብለኩም ዘለኹ ግምት ኣለኒ ንዓይ፣ ጽቡቕ ግምት ከ ኣለና ሓቂ ሓይሽ እያ። ኣብ ገሊኡ እዚኣስ ኣይትንክፋን እየ ዝብሎ ጉዳያት ከ ኣሎ። እዚኣስ ከምዚኣ፣ ሕጂ ኣይትዝክርን እየ፣ ግን ከምኡታት ከማን ኣሎ። ኖ፣ ኖ፣ እዚኣስ፣ ጭራሽ ኣይትንክፋን እየ፣ ኮምፕሊኬትድ እዩ ወይ እንድዒ ኣሎ ገሊኡ ከምኡ ዝበልኩ። ሕጂ ኣይዝክሮን እየ፣ ኣይ ናይ ኬስ እዩ፣ ቅድሚ ቀረባ ግዜ እዩ ከማን ነይሩ። ወይ ድማ ማራ ምስ ኣባላሸውዎ ከኣ ይመፁ ገሊኦም። እዚ ከኣ ጌጋ፣ ካብ መጀመርያ እንድሕር መፂኻ ምስ ሓሸኒ ንዓይ፣ ፕርክ ንዓይ ዝያዳ ዕድል ኣሎ ካብቲ ነገር ክትወፅእ በቲ ናተይ ፃዕሪ፣ and ንዓኻ ከማን ይሓይሽ እቲ ዋጋ። And፣ ያ፣ እንድሕር ሕንፍሽፍሽ በዚሑ ግን፣ ያ፣ ክብድ ዝበለ እቲ ጉዳይ ማለት እዩ። ስለዚ ኣብ ከምዚ ዝበልክኹም ገሊኦም ክቁጥቡ ኢሎም ካሪታስ ይኸዱ፣ ፋሕ ይብሎም። ግን ማለት ብዙሕ ብቑዕ ኣይኮነን ኩሉ ግዜ፣ ኩሉ ግዜ ዘይኮነስ ግን መብዛሕትኡ ግዜ ፕርክ ንስኻ እንድሕር ጽቡቕ ክተረድኦም ዘይከኣልካ፣ ናይ ገሊኦም ከዓ ኣሽሓት የጥፍኡ፣ ኣብ ዘየድልዮም ኣሽሓት ምጥፋእ። ጠበቓ ኣብ ዘየድልዮም ጠበቓ ቀልጢፎም ይሕዙ። ገሊኦም ከዓ ክሳብ ቤት ፍርዲ ክጽውዑ ይፍተኑ። እዚ ከዓ ጌጋ እዩ። ትርእይዎ ኣለኹም፣ እዚ ኩሉ ሕጂ፣ ርድኢት ክነሕድር ኣለና። መኣስ እዩ ጠበቓ ዘድልየካ፣ መኣስ ኢኻ ኣይ ናይ ወረቐት፣ ክተቕርብ ዘለካ። እዚ ሕጂ ኣብ ኩሉ ዓዲ ሓደ እዩ። ተረዲኹምኒ? ዓዲ ጥልያን ዲኻ ዘለኻ፣ ሆላንድ ዲኻ ዘለኻ፣ ኩሉ ግዜ ከዓ ሕጊ መሰልካ ከም ትፈልጥ ከዓ ኣብቲ ደብዳቤ ክሰምዕዎ ኣለዎም፣ ክርእይዎ ኣለዎም። ተረዲኻኒ? ብሕልፊ ጸለመ ገለ እንድሕር ኮይኑ፣ ኣሎ እቲ ጽሑፎ ኣብ ከምኡ፣ ከም ብዝያዳ ደሓን እንድሕር ፍቓደኛ ኮይና ከም ጻልኩም እየ። እሳ ጽብቕቲ ከም ንኣብነት እንታይ ዓይነት፣ እንታይ ማለት እዩ ከም ዝኾነ ከርእየኩም ደስ ይብለኒ። ናብ እንዳ ወተሃደር ክትከዱ ከለኹም ከዓ ኩሉ ግዜ ዘማኽረኩም፣ ኩሉ ግዜ ምስ ካልኣይኩም ይብል ኣነ እንድዒ። ከምኡ ይሓይሽ። ኣብ ካልእ ቪድዮታት ገሊጸ ኣለኹ ስለምንታይ፣ እንታይ፣ ከምኡ ይብል ኣነ። ኩሉ ግዜ ከዓ ኣብ ዝኾነ ቤት ጽሕፈት ብዘየገድስ እንዳ ፖሊስ ድዩ ወይ እንዳ መንግስቲ እዚ ምንጽርጻር ገለ ኣይዋጻእካን እዩ። ብቕንዕናን ብሪስፔክት እንዳሕረቑኻ ከለዉ ከማን ሳምታይምስ ሸለል ክትብሎም ይሕሸካ። ብእውነት እዚ ከዓ ክንፈልጦ ኣለና። መኣስ እዩ፣ መኣስ ኢና እንታይ ክንብል ዘለና? ሕጂ ንኣብነት ከምዚ ሓንቲ ሓፍቲ ናብቲ ቪድዮ ከማን ሰቒለያ ኣለኹ። ይፈትዋ እየ፣ ንፍዕቲ እያ ኩሉ። ግን ኣነ ኢለያ እንዴ ኣብኡ ከማን እሳ ሕጂ እንታይ ኢላ ነቲኤን ንጓላ ክፉእ ዝሕዝኣ ዝነበራ ክኸሰክን እየ። ናይን ጌጋ። እስኻ ሓደ ወጻእተኛ ኢኻ፣ ስደተኛ ኢኻ። እዚ ከማን ማለት ብዘይገድስ ክንደይ ከም ዝገበርካ፣ ኣነ ከማን ከማኹም ስደተኛ ምሽ ኣለኩም። እዚ ክንርስዖ የብልናን። ተራ ይጻወት እዩ። ፈቲና ጸሊእና። ኣብዚ ዓድኻ፣ ኣብዚ ዓድኻ እዩ። ሶ፣ እሱ ጥራይ ዘይኮነ ከዓ ነዊሕ ኣይገበርካን። ንኣብነት፣ ወይ ከምዚኣ ናይ ሓፍትና ኣብ ካምፕ ኣለኻ ገና፣ በይንኻ ተዕቢኻ፣ ካልኣይ ጎኒ የብልካን። እዚ ኩሉ ታራ ይጻወት እዩ ኣሕዋተይ። እቲ ናቶም ስእሊ ብዛዕባኻ ካልኣይካ እንድሕር ኣለካ ከማን ካልእ እዩ። ኣቦን ኣደን እንድሕር ኣለዉ ንኣብነት፣ በይንኻ ክርተት ትብል እንድሕር ኣለኻ ሓደ ፍርቂ ጎኒ ኢኻ። ስለዚ እቲ ናቶም ኣቀራርባ፣ ጸቕጢ ክገብሩልካ ዝኽእሉ ወይ ዝደፍሩ ካልእ እዩ ኣብ ገሊኡ ቦታ ማለት እዩ። እዚኣ ቆልዓ ጸገም ነይርዋ፣ ናይ ጓላ ከዓኒ፣ ክስታይ፣ ትካታዕ ነይራ። ገለ ክፉእ ሒዘንኣ፣ ገለ ገለ ያ ኣብ ክንደይ ኣብ ቲክቶክ ገለ ከማን ሰቒላቶ ኣላ። ሽዑ ክኸሰክን እየ ኢላተን። ከሎ ገና። ከምኡ ግን ኣይበሃልን እዩ። ሰላሕ ኢልካ ኢኻ እቲ ጉዳይካ ትገብር። ቅድም እቲ ኩነታት እንታይ ክገብር ይኽእል? እንታይ እዩ እቲ ዕድለይ ኢልካ ክትፍትሽ ኣለካ። ኣንኳይ ንሕና ከም ወጻእተኛታት ወዲ ዓዲ ከማን ስላሕ ኢሉ እዩ ስርሑ ዝሰርሕ። ከሎ ገና እንድሕር ከምኡ ኢልካዮ ግን፣ ከምዚ ንጀርመን ዝደቀሱ ኣኻልብ ኢኻ ተትስእ ይበሃል። ከምዚ ምስላ፣ I don't know፣ ብትግርኛ ኣሎ ከምኡታት ይኸውን። ተረዲኹምኒ? ሶ እንታይ ማለት እዩ እዚ? እሳተን ሽዕኡ ኣብዚ ሓሰብኦ፣ ኦ፣ ቅድሚ እሳ ምኽሳሳ ጓላ ክንወስደላ ኢና ኢላ። ዝገደደ መጺኡ ሽዕኡ። ተረዲኹምኒ? ህልኽ እዩ ዝሕዝ ሽዕኡ። እቲ ህልኽ ከዓ መን እዮም ዘውፅኡ? ኣብቲ ህፃን ቆልዓ ንኣብነት። ተረዲኹምኒ? እዚ ሓደገኛ እዩ። ኣብ ከምኡ፣ ኣብ ቆልዑ ጥራይ ዘይኮነስ ኣብ ካልእ ከማን ኢለያ እየ ከማን ኣብቲ ላይፍ፣ እዚ ወላ ሓደ ሕቡእ ኣይኮነን። ብዛዕባ እዚ ነፃ ተዛሪብና እንዲና። እዚ ርድኢት የድልየና እዩ። እዚ ደሓርከ ሳዕቤኑ ኸ እቲ ትብሎ እስኻ ከም ክኸሰኩም እየስ ክወፅእ የብሉን ካብ ኣፍካ። ወይ ትገብሮ ወይ ሱቕ ትብል። መኣስ ኢኻ ከዓ ትገብሮ፣ መኣስ እዩ ዘዋፅኣካ ቅድሚኡ ክትፍትሽ ኣለካ። ከምኡ ከዓ ካልእ ሓፍትና ከምኡ ገዛ ጽቡቕ ኣይሃብዋን፣ ብጣዕሚ ክፉእ እዩ ነይሩ። እቲ በቃ ምስ ደቃ ገለ መለ ገለ ክንደይ ከርተት፣ ጭራሽ ጽቡቕ ኣይኮነን። እንድዒ፣ I don't know፣ ከምቲ ዝነገሩኒ ማለት እዩ። ሽዑ ዘይትኸስዮም ኢሎማ ገሊኦም ስማርት ተባሂሎም ነቲኦም መንግስቲ ከሲሳቶም ባዕላ፣ ነቲኦም ከተማ ዝትነብረሎም። ዋ፣ እዚ ሕጂ ጌጋ እዩ። ባዕሎም እንዳቐለቡኻ፣ እሳቶም ኩሉ እንዳኸፍሉልካ፣ ኪንደርጋርተን፣ ኩሉ እኮ ካብ መንግስቲ እዩ። ኩሉ እንዳኸኣሉኻ ምስ ደቅኻን ንዓኻን ንገዛኻን ገዛ ክራይ እንዳኸፍሉኻስ፣ እቲ ጻሕልኻ ትድርብዮ መሊስካ፣ ትሰብሮ መሊስካ። እቲ ክሲ ይከኣል ይኹን እምበር ብዓይኒ ሕጊ፣ እስኻ ከም ሓደ ወጻእተኛ ግን ከምኡ ክትደፍሮም ከለኻ ዝገደደ እዩ ዝመጻካ። መሊሶም ዝገደደ ገዛ ሂቦማ ወይ ከርተት ኣቢሎማ። መቸም ናብ ጽቡቕ ኣይከደን። ኣብቲ ኦፊስ ከዓ ኩላቶም ብቐርኖም ተቐቢሎማ። እንታይ ደኣ ትጽበይ? እቲ ኣብ ወረቐት ዘሎ ኣብቲ ሪያሊቲ ይሰርሕ ማለት ኣይኮነን። You know? Papier ist geduldig ይበሃል። ወረቐት ዓቕሊ ኣለዎ። ተረዲኹምኒ? ኣብ ወረቐት ብዙሕ ክትጽሕፍ ትኽእል ኢኻ። ኣብ ተግባር ከ፣ ዓለም ከ ከምኣ ድያ? ፌርነስ ኣሎ ኩሉ። ፌርነስ እንተዝህሉ ደኣኒ ኣብዚ ዘለናዮ ምስ ሃለናን። You know? ተረዲኹምኒ? ዓለም ፌር ነይራ እንተትኸውን፣ ናይ ብሓቂ ቅንዕና፣ ዴሞክራሲ፣ Gerechtigkeit፣ ሶሊዳሪቲ፣ እንታይ ዝበሃል Gerechtigkeit፣ እዚ ቅንዕና፣ ፌርነስ እንተ ዝህሉ፣ ክስታይ ብዙሕ ነገር ሽግር ዘሎ ኣብ ዓለም ኣይምስሃለዎን ነይሩ። ተረዲኹምኒ? ስለዚ ኩሉ ግዜ ክልተ ግዜ ክትሓስብ ኣለካ። መሰለይ፣ ብኸምኡ እየ ኩሉ ግዜ ዝብለኩም፣ መሰለይ፣ መሰለይ። ያ ኣብ ወረቐት እዩ ኣሕዋተይ። መኣስ እዩ ክሲ ዘዋፅኣካ? ኣሎ ኩነታት ናይ ከምዚ ካሕሳ ስራሕ ድዩ ገለ ድዩ ብዙሕ ኣሎ። ናይ ኮንሱመር ራይትስ ድዩ ገዛ ክራይ ፕራይቨት እንድሕር ኮይኑ ባዕልኻ ትኸፍሎ እንድሕር ኮንካ፣ እንድሕር ዘይዕርዮ ኮይኑ ብዙሕ ነገር ኣብኡ ክንደይ ቪድዮ ሰሪሐልኩም ኣለኹ። ኣብ ናይ ገዛ ክራይ ሕግታት ድዩ ናይ ስራሕ ድዩ ናይ ወረቐት ከምኡ ብዙሕ ነገር። ግን እዚ ሱቕ ኢልካ፣ ከምኡ ኢሎሞ ኢልካ ክትከስስ ግን ኣነ ኣይድግፎን እየ። ከምኡ ከዓ ናይ ጀርመን ወረቐት እንድሕር ደንግዮምንስ ክኸሶም እየ። ከምኡ ከዓ ዝብሉ ኣለዉ። ኦፍ ኮርስ ኣብ ወረቐት ኣሎ። ኦፍ ኮርስ እቲ ጠበቓ ክሰሶም እዩ ዝብለካ። ጠበቓ እኳ ንካብቲ ክሲ ናትካ እዩ ዝነብር ሓወይ። Do you think እሱ ሽዑኡ እሱ እኳ ይከፍሎን እዩ። እስኻ ኢኻ ትስሕና ድሓር። እዚ ኩሉ ግዜ ክርድኣና ኣለዎ። እቲ ዘማኽረና ዘሎ ሰብ ስኒ እንታይ ኢንትረስት ኣለና? ጠበቓ ስለ ዝበለንስ እሱ እዩ ቅኑዕ ክንብል የብልናን። ሓኪም ስለ ዝበለንስ እሱ ጥራይ እዩ ቅኑዕ ክንብል የብልናን። ኦፕን ማይንድ ክንከውን ኣለና። ክንሰምዖ ንኽእል ኢና፣ ግን ባዕልና ከዓ ንመራመር። ካልኣይ ሳልሳይ ሓሳብ ከዓ ንምጻእ ንውሰድ። ስለዚ ኣነ ኣብ ከምኡታት ናይ ጀርመን ወረቐት ዲኻ ደሊኻ፣ ሰበይትኻ ዲኻ ክተምጻ ዲኻ፣ ጓልካ ዲኻ ወይ ወድኻ፣ ብኸምኡ መንግስቲ ልዕሊ ጠበቓ እዩ። ጠበቓ ኣይኮነን ልዕሊ መንግስቲ ዘሎ። ኣብ ከምኡ ኣይዋፅእን እዩ መብዛሕትኡ ግዜ። ካብ ኩሉ ያ ከም ወፃእተኛ ግን ብዘይ ብኡ መብዛሕትኡ ግዜ ክንደይ ጀርመናውያን ኣለዉ ከማን። ትማሊ ሓደ ከምኡ ገለ የዕልለኒ ነይሩ። ናይ ካምፓኒ እዩ ነይሩ፣ ግን ከምኡ እዩ። እቲ ፌርነስ ኩሉ ግዜ የለን። ካብ ኩሉ ጠበቓታት መብዛሕትኡ ግዜ፣ ሓቂ ሓይሽ እቲ ጥዑይ ጠበቓ ክትረክብ ኣለዉ እንዶ እኹላት፣ ተመስገን ኣምላኽ ኣነ ከማን ክንደይ ኣለዉ ዝፈልጦም፣ ዘጓነፉኒ፣ ግን ክንደይ ከዓኒ ገንዘቦም ጥራይ እዩ ዘገድሶም። ክተለልዮም ኣለካ ግን እስኻ ቀልጢፍካ፣ እስኻትኩም ግን ክተለልይዎ ኣይትኽእሉን ኢኹም። ተመክሮ የድልየካ እዩ ንኸምኡ ክተለልዩ ከዓኒ። እስኻ ከም ተራ ሰብ ክተለልዮ ቁሩብ ክብድ ዝበለ እዩ። መን እዩ ናይ ብሓቂ ዝሕግዘካ? ብኸምኡ ከዓኒ ጠበቓ ሓቲትኩም ፅቡቅ ጌርኩም ኢኹም ክትከዱ ዘለኩም። ሱቕ ኢልኩም ሳክት ኣብ ኢንተርነት ዝረኸብኩሞ ኣይትኺዱ። ብዙሕ ኣብ ክንደይ ቪድዮ እየ ለዚኢታት። እስኻ ጠበቓ ፅቡቅ ተመክሮ እንድሕር ጌርካ ከዓ ንኻልኦት ኣሕዋትካ ኣብኡ ናብኦም ስደዶም። ብርግፅ ጠበቓ ጥዑይ ምህላው ናይ ብሓቂ ፅቡቅ ጉዳይ እዩ። እዚ ዓብዪ ሃብቲ እዩ ማለት እዩ። ኣብቲ ዘድልየካ ሽዑ ክህልወካ ኣለኒ፣ ናይ ከምዚ ሕጊ ከምዚ ሓጊዝኒ ኢልኩም ንገርዎም ነቲኦም ኣሕዋትና። ኤኒወይ፣ ኣብቲ ከባቢኹም ዘለዉ ድማ ወይ ኣብ ንእሽተይ ቪድዮ ስርሑ። እዚ ኣገዳሲ እዩ። ኣነ ሕጂ ኣለውኒ ናይ ዝተፈላለየ ኣርእስትታት፣ ዝተፈላለየ ምኽንያታት ዝተላለኽዎም፣ ቅኑዓት ዝብሎም ማለት እዩ ብጣዕሚ። ግን ያ ክስታይ፣ ኦፍኮርስ ግን ኣብቲ ከባቢኻ እዩ ኩሉ ግዜ ፅቡቅ እያ። ኤኒወይ፣ ብሩኽ ቅነ ይግበረልና። እዚኣ ቪድዮ እዚኣ ኣገዳሲት ኢለያ፣ ሃንደበት ሰሪሐ እያ። ተስፋ ይገብር ክጠቕመኩም። ንስኻትኩም ከ ኣብዚ ሓሳብ እንታይ ኣለኩም? እንታይ ትብሉ ንስኻትኩም? እንታይ ከምዚ ኣጓኒፍኩም ዶ? እዚኢታት ሰሚዕኹሞ ዶ ትፈልጡ? ካልእ ከዓ ናይ ኣሕዋትና ባ ክሲ መፂኒ ኢልካ ናብ ዓዲ እንግሊዝ ምኽያድ፣ እዚ ከዓ መፍትሒ ኣይኮነን ኣሕዋተይ፣ መፍትሒ ኣይኮነን። ውይ እንደ ኣይውዳእን እንድዩ ናትና። ጠጠው ከብሎ እየ ሕጂ ስኖ ክበዝሑ። ካልእ ኣርእስትታት ከማን ዝዝክሮ ኣለኒ። ከምኡ እዩ ናተይ። ክጅምር ከለኹ ቪድዮ ብሓደ ይጅምር፣ ብዙሕ ኣርእስቲ ከዓ መንጎ ይመፃኒ። ሰሰናይ ትምነልኩም። ነዚኣ ሓፍትና ከዓ ወይ ኣሕዋትና ፅቡቅ ክኸደሎም ተስፋ ይገብር። እንድሕር ፍቃደኛ ኮይና ከዓ ከምፃልኩም እየ ናታ ኬስ ልክዕ ብርከ ኣገዳሲት ይብላ ንሕብረተሰብና እንድሕር ፍቃደኛ ኮይኖም እቲኦም ገዛ ማለት እዩ። Thank you, bye.